ብዝያዳ ንሳ ተፈትያትካ እንዲ ዝበለፀ፣ ግን ንዕልትን ሓማትን ከዓ ክፈትዋ ኣለወን። እንታይ ሕጂ እንታይ ትውስኽ ንስኺ ማለት እዩ? እንታይ ትውስኻ? ዋ ተደደልያ ደኣ ሓዊ ትእትወልካ ንዕልቲ ክሩምት እንድያ። ኣመራቢ ክነርዋ ትመርሐና እዩ። ኣሰሩ ጥራይና። ያ። ዲኒ ኢኻ ንስኻስ መኽሰብ ኢኻ መኽሰብ ዓለ። ዝያዳ ዋሲ ትምፀ ኣለዋ። ከመይ ማለት? ንሳዕስዕ ዶ? ዋ ንሳዕስዕ ዋ ሓቅኻ። ንሳዕስዕ ሓይሽ። ፍቅሪ እኮ ብሳዕሳዕ እንዳበልካ እዩ። እንታይ ኮን ጌርካ ኮንካ ኢኻ ትስሕቁ ዘለዉ እዚኦም ህዝቢ? ሸላ እንታይ ጌርካ እዚኦም ህዝቢ ስሕቁ ኣለዉ? እንታይ ገይረ? ተቆሪፃ ክትፀንሓኒ እያ። ቅዱስ ሚካኤል ዋላ ሓንቲ ገበርኩ። ኢሎም ካ ኣብ ኣሜሪካ ዘሎ ኤርትራዊ ሸቃ ገብረ ሚካኤል ዶ ዓንደ ማርያም ገለ እዩ ዝበሃል ስም ኣቦኡ ከም ዝሰማዕክዎ። በቃ ሙሉእ ስደት ዘሎ ኤርትራዊ ምፅኤ ብኣሜሪካ ከስፍሮ ይብል ኣሎ። ኣብ ኣሜሪካ ከስፍሮ እንታይ ክገብር? ምቾት ክነብር ኣለዎ እዚ ህዝቢ ዝብል ኣሎ። በቃ ተጠባቂ ኤርትራውያን ኮይኑ በቃ ክውድኣኩም ኣሜሪካውያን ትወፁ ኤርትራውያን ይኣትዉ ይብል ኣሎ። ናብ ኣሜሪካ ክንኣቱ ኤርትራ? ዋ። ዋ ንሶም ኮ ንብረት ኣለዎም፣ ዓርኬት ኣፅዋር ኣለዎም፣ ፅልል ትብል። ኣሎ። ንሱ ኸ እሱ መን መሲልካ ነቲ ፕረዚደንት ሲ ሳልሳይ ድዩ ገለ ምሻ ኣሎ ሓላፊ ሳልሳይ። ሚኒስተር። በቃ ንሱ። ከመይ? ንሱ ከ ምብላይ ኤርትራውያን ክኣትዉ ኣለዎም። ናብ ኣሜሪካ ክንኣቱ ኣለና? ዋ። እንታይ ክንገብር ኣብዳ ገዛ ክቡና? ኢልቀው ኢሎም ካ ነውሲ ወከፍ ሰብ ሓደ ዓማራት ክወሃብ ኣለዎ። ዓማራት ፈልጦ እንዲኻ ዝዓብ ገዛ። ዋ ከምዞም ናይ ሊብያ እዚ ናይ ቀዛፊ ዝነበረ ዝህቦም ነበረ። በቃ ኣብ ገገዛና ፃባ ክገብረልና እዩ። ወዲ ኣይተኸ እዚኣ ዳ ፅብቕቲ። እዚ መፅእ ዳ ወዲ ሰብ እንታይ ኣለዎ ዝሰርሕ? ኣይሰርሕን እዩ ዶ? ዋ እንታይ ኣለካ ዳ ኮፍ ኢልካ ትበልዕ ትሰቲ ሕና ማለት። እዚኣ እኮ የፀረኽዋን እንተሓን ክሓቶ እየ እምበር እዚኣስ ኣይፀረኽዋን ዘለኹ። ኣብኡ ምስ መፀራ ክትሰርሒ ድየ? ዓፅዮሞ እንድዮም ዘለዉ ናይ ሜክሲኮ እኮ ዓፅዮሞ ኣለዉ ይረኣኸ የለኹ። ዋ ዓፅዮሞ ያ። ናይ ሜክሲኮ ተዓፅዩ እኮ መገዲ እኮ የለን ተዓፅዩ እኮ ኩላ እኮ ተዓፅዩ። ብኣየር እዩ ብኣየር ፓስፖርት ጌርካ በቃ። ፓስፖርት ዳሞ ናሽናልቲ ኣለክ ድዩ? እሶም ክቡና እዮም። ኣበይ ኮይኖም ክቡና? ኣንታ መፅእ ኣሎ መፅእ ኣለዉ። ከላይ መፅእ ኣሎ እንዳልካ ክንመፅእ ንሕና ክንጠፍአሎም ኢሎም እዚኦም። ዝመፅእ የለ ኢሎም እዚኦም። እዞም ዜና ዝገብሩ እኮ እዞም ዜና ዝገብሩ እውን ሓሰውቲ እዮም። እዞም CIA ዶ CNN ዶ ገለ ዝበሃል እዚኦም እንታይ ጥዕና ኣለዎም? ባጀት ክስልዖም ኢሎም ካዮም እቲ ካምፓኒ እኳ እዩ ዘመሓድሮም እንታይ መዓስ ፈትዩ። ከይትግረም ከቲ ኣሜሪካዊ ብትግርኛ እዩ ዝገልፅ ነይሩ ብትግርኛ። ዋ ብትግርኛ? እዋ፣ ኣቦኡ ደኣ ኤርትራዊ ከይኮን ጠርጢረ ኣለኹ። ኣብኡ ተወለዱ ማለት እዩ? ኣዲኡ ኣሜሪካዊት፣ ኣቦኡ ኤርትራዊት ይመስለኒ። ተተጋግየ፣ እቲ ቆልዓ ፅልም ኢሉ ከምዚ ናተይ ሕብሪ ኣለዎ። ከምዚ ቸኮሌት ሕብሪ ኣለዎ። ብትግርኛ እዩ ዝዛረብ ነይሩ። ዋላ ነብስስ ንበዓል ኣለዉ እንዲዮ፣ ንመን እንተ ሓደ ኤርትራውያን ካብ ብዙሓት ኣብኡ ከለዉ ዝተወለዱ ቀደም። እወ፣ ሕጂ ንሳቶም እዮም ጠቢቖም፣ በቃ ጠቢቖም ንሶም፣ በቃ ኣሕዋትና ኩላና ኣብ ሓደ ክንኮን ኣለና ኢሎም። በቃ ኣሜሪካስ መሬት ሓበሻ ክንቅይራ ኢና ይበሃል ኣሎ። ኣሜሪካ እኮ ፍሪደም እዩ፣ ፍሪደም ዳ ኣሜሪካ ዳ ፍሪደም። ግን ኣብኡ 300 ዓመት ንሓደ ፈሪድዎ፣ ሓደ ፈራዳይ ርእሲ ወዲ ሓራ 300 ዓመት ሂቦ ቤት ማእሰርቲ ተወዲ። ኣታ ጭንቀት ኣሎ እዚ ኣሜሪካ ካብ ሓቂ ዘረባ፣ 300 ዓመት ሂቦ። ጥዕና ይብሎም። ባይ ዘ ወይ ኣነ ከይድኒ። ዋ፣ ኣነ እውን ከይድ፣ ኣነ ዳ ፍታሕ እንተዝረክብ ዳ ምኸድኩ ነረ። ኣነስ በቃ እንድዒ ኣሜሪካሲ ኣሎ እንዲ እቲ ዕላማ እቲ ገለ ኣብኡሲ ፓርቲ ገለ መዳለኹ ዶ ነይረታ? ቦ፣ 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 ኣሜሪካ ትበልዕዮ፣ ትበልዕዮ። ኣሜሪካ፣ ኦይ፣ ፅልቲ ዶ። ኣሜሪካ፣ ናይ ኣሜሪካ ገንዘብ ከዓ ተረዲኽኒ? ውዲ ውዳ፣ ናይ ኤውሮጳ ገንዘብ ደኣ እሞ ሕማም ዲ ጭንቀት እኳ እዩ። ናይ ኣሜሪካ ቀዳም ቀዳም ክገብር ነይረ ማለት እዩ። ኣብኡ ዳ ኣበይ ዳ ክትሽንግዮ? ኣብዚኣ ሽጉጥ ከላሽንኮፍ በዚኣ፣ በዛ ትሕቲ ምትርኣስኪ በዚኣ ከላሽንኮፍ። ገለ ገልጠም ትብል በዚኣ ተውፅያ። ሓንቲ በዚኣ ትገብርያ፣ ቃ፣ ቃ ተብልያ። ገለ ዝበለ በዚኣ ገልጠም፣ ቦም! ኣንኮሎ ርእሱ። ወላ ራኬት ከማን ክስታይ ክትሕዝ ትግበካ እዩ። እዚ እንታይ ዝበሃል? ታንኪ ከማን ታንኪ ገንዘብ ዘለዎም ታንኪ ሒዞም ይኸዱ። ገንዘብ ታሊካ ታንኪ ኣለካ። ታንኪ ናቶም ታንኪ ናይ በይኑ ውልቂ ሰብ። ድርቢዋ። ድርቢዋ። ኖ፣ ኖ፣ ታንኪ ኣለዎም። ታንኪ ኣለዎም ኣብ ገዝኦም። ኖርማል ሲቪል ኖርማል። የብሉ። ዋ፣ ንሱ ደኣ፣ ዋ፣ ጽምል ትራ። እንታይ ደኣ ክትገብር? በዚ ሓንቲ ትገብራ ዶ ኮፍ ክብል ከሎ ሰብ ገለ እንተመጽእ ተረዲኦም፣ ከምዚኣ ኢልካ ብጣዕሚ። እወ፣ ኮይኑ ምጽእ፣ ኮይኑ። እያ ጠምት። ዋ፣ ኣሜሪካ ደኣ ጥዕምቲ እያ። ኣሜሪካ ደኣ ጥዕምቲ እያ። ዋላ እቲ ፖሊስ ኣይሓቱኻን ድዮም? ኣይሓቱኻን እዮም ቀቲልካ ገለ ኢሎም? ዋ፣ ከይድ ላላ፣ ሽጉጥ ተሃልዮ፣ ሽጉጥ ተሃሊካ ተቐቲልካ ዋላ ሓንቲ ጸገም የብልካ። ጀላሕ ወይ ኣሜሪካ ቦታኻ ንዓኻ፣ ኣሜሪካ። ሳዳ፣ እወ፣ ሓቅኻ። ኣሜሪካ። ክንሓስበላ፣ ኣነ ወላ ኣሜሪካ እውን ክሓስበላ። ኢንግላንድ ሕጂ ከይደ፣ ኢንግላንድ ከይደ፣ ወርሒ 3 ኢንግላንድ ከይደ። ኣይ፣ ኢንግላንድ ሲሎም ናይ ኢንግላንድ ከዓ ከምፃልካ። ናይ ኢንግላንድ ከዓ ኢሎምኻ በቃ ኣብኣ ዘለዉ ኤርትራውያን ብምሎም በቃ ብጀካ ዋይቶች፣ ብጀካ ኤርትራውያን ኩሎም ንተባሃል ክኸዱ እዮም ሎምኻ ንኡጋንዳ። ኣንቲ እንታይ እዚኣ ከምኡ ትብል ኩሉ ግዜ ጽልልቲ እያ እታ ዓዲ ንሳ፣ ምሽ? ዘዝመጸ ሚኒስተር እንታይ ይምክሐልና፣ ይፍክሩልና ንዓና። ጥዕና ኣለዎም እዞም ዓዲ ንሶም። ናበይ እዮም ናብ ኣፍሪቃ ክመልስዎ ኢሎም? ጥዕና ኣለዎም፣ ርእሲ ኣለዎም ዲኸ? ወዳይቶም ትምጻእ። ኪድ ናብ ኣንጎላ፣ ኪድ ንባዕልኻ ተመለስ በሎ እቲ ሚኒስተር ሓኒቃ ወዲ ሓራ። ናብ ኣፍሪቃ ንባዕሎም መግቢ ስኢሎም ዘለዉ ሲ፣ ዝብላዕ ስኢሎም ዘለዉ ሲ፣ ናብኡ ክትከይድ፣ ሰብ ናብኡ ክትከይድ፣ ካብኡ መጻስ ናብኡ ክትከይድ። ድሓራ፣ ትጻወት ኣላ ምናልባት ዘን ኤውሮጳውያን። ሓቂ ዘረባ ዋላ እቲ ሚኒስተር ባዕሎም ተዛረብኩነ። ወዲ ሓሳድ። ሓሳድ፣ ሓሳድ። ዓቕሚ ክህልወኒ እንከሎ ኣነ፣ እንታይ ገባራይ? ባ። ባ፣ ንኡጋንዳ፣ ኡጋንዳ ስንት፣ እቲ ኡጋንዳ እኮ ስኢሉ እኮ እዩ፣ ጸለምቲ እዮም፣ ግን ማኔጋ ዓርኪ፣ ጭንቀት፣ ጭንቀት ይገብረልካ ኣብኡ። ጭንቀት፣ ካብ ስደት ናብ ስደት፣ ባ፣ ቼት፣ እኔ ብል እዮም። እቲ ቱርክ፣ በቃ፣ እሺ፣ በልኩኻ ንዓኻ ቦታኻ በቃ። ቦታኻ በቃ ኣሜሪካ፣ ኣሜሪካ ጥራይ ቦታኻ፣ ኣሜሪካ ጥራይ ኪድ። ዋ፣ ኣሜሪካ ክሓስበላ እያ እዚኣ፣ ኣሜሪካ ዳ ክሓስበላ እያ። ኣነ ዳ በቃ ቸልሲ ንኸማን ኣሎ፣ ናብቲ ዓደይ ካይከይድ ከማን። ና። ንጀርመን? ላላ፣ ንኤርትራ እምበር መኣለ። በጋይ ዕጋስ፣ በጋይ ዕጋስ። ኤርትራ። ያ። እንታይ ደኣ ገብር፣ እንታይ ኣለኒ ኢልክና፣ ጭንቀት ገረምለይ። ኣነ እዚ ኤሮጳስ ደኺምና እኮ፣ ኣብዚ ኤሮጳስ ሓቂ እኮ ጭንቀት ገብር፣ ካብ ጻዕቲ በቃ ዘምጽእ ዓድኻ። ኣይ፣ ፈቲኻ ነብዚኦም ደሊኻ ትመጽእ፣ ኮለል ኢልካ ትፈትዎ። ግን እንደ እያ፣ ንወዲ ሰብ ከም ዝተሰማምዖ እዩ። ንወዲ ሰብ ከም ዝተሰማምዖ እዩ፣ እቲ ዓዲ፣ እቲ ደሙ ከም ዝተቐበበሉ እዩ። ሸላ ሓወይ፣ ንዓበና ንኸዓ ክድፍካ። ናበይ ደኺ? ኣይ፣ 9 እኳ ኮይኑ። ሰለስተ ሰሙን ዕረፍቲ ኣለኹ፣ ካብ ሰብ ከይትሰምዖ። ዋ፣ እሞ ዘይትመጽእ ደኣ፣ ዘይትመጽኣና። ተሰናይ ዝሓወይ ማዕረይ። ኣንቲ ንኣንደ ኖርማል ዕልል እዩ። ኣንታ እንታይ እየን ዘነዋል? ክወፅእ ቴሌፎን ከዓ ቻርጅ ትውዳእ ኣላ። ክወፅእ ከዓ ነዊሕ እኮ ክንደይ ጌርና? ርኣይ እስከ ብኣኻ እታ። ክንደይ? ድዒ? ምዃን ኮን እኮ 600 ሰብ ኣለዉ ደኣ። ድሕን 600 ሰብ። እቲኦም ሰብ ስሪኦም ኣለኹ እየ።